ሰላም ክቡራት ሰማዕቲ፣ ሎሚ ሰሉስ 4 ሰነ 2024 እዩ። ምክትታልኩም ብኽብሪ ንዕድም። ኣብ ዜና ድማ ቢንያም ግርማይ ንዙር ፈረንሳ ድሉው ከም ዘሎ ገሊጹ። ፕረዚደንት ኤርትራ ዝርከቦም ዓሰርታት መራሕቲ ሃገራት ኣፍሪቃ ዝሳተፍዎ ዋዕላ ደቡብ ኮርያን ኣፍሪቃን ይካየድ ኣሎ። ሶማል ኣብ ትሕቲ ሕብረት ኣፍሪቃ ተሓቒፉ ዝርከብ ሰራዊት ኢትዮጵያ ካብ ሃገራ ዜና ብዝርዝር። ኣብ ዓበይቲ ኣህጉራዊ ቅድድማት ዓወታት ዝሓፍስ ዘሎ ኤርትራዊ ተቐዳዳማይ ቤልጅማዊት ወርልድ ቱር ቲም ኢንተርማርሼ ዋንቲ ቢንያም ግርማይ ንቱር ዲ ፍራንስ ድሉው ከም ዘሎ ኣፍሊጡ። ንሱ ብሰንበት 2 ሰነ 2024 ኣብ ቤልጅም ኣብ ዝተኻየደ 218.4 ኪሎ ሜተር ዝሸፈነ መበል 104 ውድድር ክላሲክ ብራስለስ ሃዲሙ ቀዳማይ ንዝወፀ ኖርዌጃዊ ዮናስ ኣብርሃምሰን ብምኽታል ንጥርንፍቲ ዓባይ ጉጅለ ስዒሩ ካልኣይ ኮይኑ መዛዘሚ መስመር ድሕሪ ምርጋጹ ኣብ ዝሃቦ ቃል እዩ ነዚ ኣረጋጊጹ። ቢንያም ግርማይ ድሕሪ ዓወቱ ኣብ ዝሃቦ ቃል፣ እዚ ቅድሚ እቲ ኣብ መፈጸምታ ናይዚ ወርሒ እዚ ዝጅምር ውድድር ግራንድ ቱር ዲ ፍራንስ ዘካየድክዎ ናይ መወዳእታ ቅድድመ እዩ ነይሩ። ነዚ ሒዘዮ ዘለኹ ጽቡቕ ኣቃውማ ንምዕቃቡን ክብ ንምባሉን ክሰርሕ እየ። ነዚ ንምትግባር ከኣ ንኽልተ ሰሙን ናብ ኤርትራ ከይደ ምስ ስድራይ ግዜ ከሕልፍን ኣብ ጽቡቕ ኩነታት ኣየር ክለማመድን እኽእል እየ ኢሉ። ቱር ዲ ፍራንስ ካብ 29 ሰነ ክሳብ 21 ሓምለ እዩ ክሳለጥ። ቢንያም ቅድሚ ዙር ፈረንሳ ካብ 14 ክሳብ 16 ሰነ ኣብ ከተማ ኣስመራ ኣብ ዝካየድ ዓመታዊ ውድድር ሻምፒዮን ቅድድም ብሽክለታ ኤርትራ ክወዳደር እውን ትጽቢት ይግበረሉ። ናብ ንቡር ቁመንኡ ተመሊሱ ዝርከብ ወዲ 24 ዓመት ቢንያም ኣብዚ ዓመተ ስፖርት ኣብ ዘካየዶ 32 መዓልታት ውድድር 5399 ኪሎ ሜተር ተጓዒዙን 1034 ነጥብታት UCI ኣዋህሊሉን ኣሎ። ኣብ ተመሳሳሊ ዜና ስፖርት ካብ ዓርቢ 31 ጉንበት ጀሚሩ ኣብ ዝቃናዕ ዘሎ መበል 33 ውድድር ብሽክለታ ዙር ሞሮኮ ኣርባዕተ ኤርትራውያን ተቐዳደምቲ ናትናኤል ብርሃነ፣ ጴጥሮስ መንግስ፣ ኣኽሊሉ ገብረሂወትን ኤቨን የማነን ይወዳደሩ ኣለዉ። ፕረዚደንት ኤርትራ ኣቶ ኢሳያስ ኣፈወርቂ ዝርከቦም ዓሰርታት መራሕቲ ሃገራት ኣፍሪቃ ዝሳተፍዎ ዋዕላ ደቡብ ኮርያን ኣፍሪቃን ኣብ ከተማ ሶል ይካየድ ኣሎ። እቲ ብሶኒ 3 ሰነ ጀሚሩ ሎሚ ሰሉስ 4 ሰነ ዝዛዘም ዋዕላ ኣብ ንግድን ወፍርን ብምትኳር ይዝቲ ምህላው እዩ ተሓቢሩ። ደቡብ ኮርያ ዕዳጋታታን እተካይዶ ኣህጉራዊ ወፍርን ንኣፍሪቃ እውን ክሓቁፍ ከም ዘለዎ ስለ ዝተኣምን፣ ምስዛ ኣህጉር ኣብ ሽርክና ዝተመርኮሰ ዝምድና ከተደልድል ከም እትደሊ እዩ ዘመልክት መግለጺ ሚኒስትሪ ጉዳያት ወጻኢ ደቡብ ኮርያ። ናብ ኣፍሪቃ ዝቐንዐ ተደጋጋሚ ዋዕላታት ሃገራትን ዞባታትን ዝእንገድ እኳ እንተኾነ፣ እዛ ብምዕባለ ድሕሪት ተሪፋ ዘላ ኣህጉር ካብቲ ዝካየድ ዋዕላታት ውሕስነት ዘለዎ ረብሓ ከም ዘይትረኽበሉ እዩ ዝትንተን። ዋዕላ ኣሜሪካን ኣፍሪቃን፣ ዋዕላ ሕብረት ኤውሮጳን ኣፍሪቃን፣ ዋዕላ ቻይናን ኣፍሪቃን፣ ዋዕላ ሩስያን ኣፍሪቃን፣ ዋዕላ ቱርክን ኣፍሪቃን፣ ዋዕላ ፈረንሳን ኣፍሪቃን፣ ዋዕላ ኢጣልያን ኣፍሪቃን፣ ዋዕላ ሃገራት ዓረብን ኣፍሪቃን ኣብዚ ዝሓለፈ ሒደት ዓመታት ዝተኻየደ ኣብነታት እዩ። ሃገራትን ዞባታትን ካብ ኣህጉር ኣፍሪቃ ጥረ ነገራት እናጓረታን ብዙሕ ክፋል ናይ ወጻኢ ዕዳጋታተን ናብኣ እናቕንዖን፣ ሃገራት ኣፍሪቃ በንጻሩ ድኽነትን ድሕረትን ከወግዳን ናብ ምዕባለ ክግስግሳን ኣይረኣያን እየን። ዘይምዕሩይ ግሎባዊ ፖሊሲታት ንግዲ፣ ቁጠባ፣ ፊናንስን ልቓሕን ከም ቀንዲ ጠንቅታት እቲ ንኣፍሪቃ ሓኒቑ ሒዝዋ ዘሎ ብድሆታት ምዃኑ ክግለጽ እኳ እንተኾነ፣ ዘይብቑዕ ምሕደራ፣ ንዓሰርታት ዓመታት ዝሰረተ ምልኪ፣ ዘይውሑስ ምስግጋር ስልጣን መንግስታት፣ ተኸታታሊ ወተሃደራዊ ዕልዋታትን ግኑን ብልሽውናን እውን ማዕረ ማዕሪኡ ኣብ ድሕረት እዛ ኣህጉር እጃሙ ከም ዘበርክት ተንተንቲ የረድኡ። መንግስቲ ሶማል ኣብ ትሕቲ ተልእኾ ዓቃብ ሰላም ሰራዊት ሕብረት ኣፍሪቃ ተዋፊሩ ዝርከብ ሰራዊት ኢትዮጵያ ኣብዚ ሽዱሽተ ኣዋርሕ ጠቕሊሉ ክወጽእ ከም ዝወሰነ መርበባት ዜና እታ ሃገር ሓቢረን። እቲ መንግስቲ ኣብ ሶማል ተዋፊሩ ዝርከብ ዓቃብ ሰላም ሰራዊት ሕብረት ኣፍሪቃ ብምሉኡ ክሳብ መወዳእታ ናይዚ ዓመት እዚ ንምውጻእ መደብ ከም ዘሎ እኳ እንተገለጸ፣ ኣብ ፍሉይ ስርሒታትን ሓለዋን ዝዋፈራ ኣሃዱታት ግና ክቕጽላ ትጽቢት ይግበረለን። እንተኾነ፣ ሰራዊት ኢትዮጵያ ኣብቲ ኣብ ፍሉይ ተልእኾታት ዝዋፈራ ኣሃዱታት ክጽንበር ድልየት ከም ዘይብሉ እዩ መንግስቲ ሶማል ኣነጺሩ ዘሎ። ካብ 2006 ኣትሒዙ ኣብ ሶማል ተዋፊሩ ዝርከብ ኣስታት 30,000 ብዝሒ ዘለዎ ዓቃብ ሰላም ሰራዊት ሕብረት ኣፍሪቃ ብሃገራዊ ሰራዊት ሶማል ንምትካእ፣ መንግስቲ ሶማል ኤርትራ ኣብ እትርከበን ሓያሎ ሃገራት ኣሽሓት ወተሃደራት ኣብ ምምልማል ይርከብ። ኢትዮጵያ እውን ኣብዚ ናይ መንግስቲ ሶማል ተበግሶ መሻርኽቲ እኳ እንተነበረት፣ ድሕሪቲ ምስ ርእሰ ምምሕዳር ሶማሊላንድ ዝኸተመቶ ሰነዳት ዋንነት ኣፍደገ ባሕሪ ግና ክልቲኦም መንግስታት ኣብ ዲፕሎማስያዊ ምስሓብ እዮም ዘለዉ። ኢትዮጵያ ኣብ ጉዳይ ኣፍደገ ባሕሪ ብዝምልከት ምስ ርእሰ ምምሕዳር ሶማሊላንድ ዝኸተመቶ ናይ መረዳድኢ ሰነድ ሉዓላውነት ዝግህስን ግዝኣታዊ ሓድነትን ዝጥሕስ እዩ ብምባል መንግስቲ ሶማል ከም ዝተቓወሞ ይፍለጥ። ከም ግብረ መልሲ ድማ ኣብ ኢትዮጵያ ንዝነበረ ኣምባሳደሩ ብምስሓብ ንኣምባሳደር ኢትዮጵያ ካብ ሞቓዲሾ ከም ዝሰጎጎ ይዝከር። ክቡራት ሰማዕቲ፣ ዜና ተዛዚሙ ኣሎ።